بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር أملاك مسكلاتكم يخون حزب كريستيان كمي ያለኹም أنا እግዚአብሔር يمسكن كبر يصبح مدهاني عالم أبوي لعل እግዚአብሔር أملاخنا كسب الساعة زياء اتقوم استنفاس عدلو بتأجان بتعنان سلازة الحنا كبر مسكنان أملكون وداسين في العالم نعوي خنو كمون نزاررت لنا قدسة قدسان نصته نصحان ولاليت أملاك ولاديت قال ጽዮን መጸግዕትና ክብርን ምስጋናን ውዳሴን ይብጽሕያ ከመን ሁሉም ቅዱሳን እግዚአብሔር አምላኽና ብዛሃቦም ቃል ኪዳን ብዛሃቦም ክብሪ ከከም ማዕርጎም ክብርን ምስጋናን ይብጽሕዮም አሜን። 23 መስከረም ዝንበብ ስንክሳር ወርሓዊ በዓል ሊቀ ሰማዕታት ሊቀ አእላፍ ቅዱስ ጊዮርጊስ እዩ። በረኸትን ረድኤትን ምስኩላትና ደቂ ተዋህዶ ይኹን። لتقدسن استبارخن مسكرم 23 يقبرلنا آمين. سنكسار دسمع زنبب فقر قويتا أو لبو يعنبب بسم آب وولد ومنفس قدوس أحدو أملاك آمين. مسكرم 23 زخبرو قدسان منوكسات أو نبيوسن اندرياسن بسماعتنات عرفو كمون بزعلت مرعت كريستوس نزخنت نقدستي تكلا بعلا ايو زخبرو قدسان منكسات او نبيوسن اندرياسن ازيوم قدسان دما كاب هاجر لدا كاب عبيت وجن سولدو ايوم جنا بقلعنتهم فقاد እግዚአብሔር አላዒልዎም በአምላካዊ ምኽሪ ተሰማሚዖም ኣብ ውሽጢ ሶርያ ናብ ዝርከብ ናብ ሓደ ገዳም ኣትዮም መንከሱ ምስ መንከሱ ብጣዕሚ ናብ ዝኸበረን ናብ ዝተመስገነን ናብ አባ መቃርስ ከይዶም ደቂ መዛሙርቱ ኮይኖም በዓቢ ተጋድሎ ምንባር ጀመሩ። ንአባ መቃርስ እናገልገሉውን ምኽሩ እናሰምዑን ብጾም ብጸሎት ብገድሊ ተጸሚዶም ክነብሩ ከለው ዝንኦም ኣብ ኩሉ ስለዝተሰምዐ ንአውናብዮስ መሪጾም ኤጲስቆጶስ ንእንድርያስ ድማ ቅሽና ሸምዎም። ድሕሪ ምሻሞም ድማ ንናይ ክርስቶስ ኣባጊዕ ብጽቡቕ ኣተሓላለዋ ሓለውዎም። ድሕሪ እዚ ስግኦም ፈጺሙ ክሳብ ዝደክም ተጋድሎኦምን ኣገልግሎቶምን ብጣዕሚ ኣብዝሑ። ኣብቲ ወቕቲ ዝነበረ ከሓዲ ንጉስ ድማ ናይ ኣውናብዮስን ናይ እንድርያስን ናይ ተጋድሎን ናይ ጽድቂ ህይወቶምን ኣብ ዝሰምዐ ጊዜ ንወተሃደራቱ ልኢኹ ኣምጽእዎም እሞ ንናይ ክብሪ በዓል ቤት ንክርስቶስ ክኽሕዱን ናብ ዝረኸሰት ናብ ናቱ ኣምልኾ ከኣትዉ ኣዘዞም ናብ ጣዖት። ሽዑ እዞም ቅዱሳን ነቶም ዝረኸሱ ጣዖታትን ንዑኡን ረገምዎም። ንጉስ ድማ ብዓቢ ሕርቃን ተመልኪቱ ንአውናብዮስን ንእንድርያስን ብጣዕሚ ኣሰቃዮም። ጽኑዕ ብዝኾነ ዝተፈላለየ ስቃያት ኣሰቃዮም። ከምኡውን ንኣካላቶም ኣብ ዝተፈላለየ ቦታ ፈላልዩ ብምቑርራጽ ብጣዕሚ ኣሰቃዮም። ድሕሪዚ ስቃይ ድማ ቅድስቲ ነፍሶም ካብ ስጋኦም ተፈልየት እሞ ናይ ሰማዕትነት ፍጻሜኦም ኮነ። ጎይታና ድማ ንነፍሲ ወከፎም ሰለስተ ናይ ክብሪ ኣኽሊል ደፍኣሎም። እቲ ሓደ ብገድሊ ስለ ምጽማዶምን ስለ ምንኩስንኦምን፣ እቲ ሓደ ስለ ክህነት ኣገልግሎቶም ክኸውን ከሎ፣ እቲ ሳልሳይ ድማ ንደሞም ስለ ቅዱስ ስሙ ኢሎም ስለ ዘፍሰስዎም እዩ። ናይዞም ሰማዕታት ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ይምሓረና አሜን። ቅድስቲ ቴክላ ሐዋርያዊት ኣዴና ቅድስቲ ቴክላ ኣብ ኒቆሚድያ ተወሊዳ ዝዓበየት ካብ ናይ ኣህዛባዊ እምነት ናብ ክርስትና ብሃዋርያ ቅዱስ ጳውሎስ ምኽንያት ዝመጸት ኣደ እያ። ንሳ ክርስትና ካብ ልቢ ንዝደለያ ኣዋልድ መራሒትን ዓቢ ቤት ምህርትን እያ። ወንጌል ካብ ሃዋርያ ጳውሎስ ክትመሃር ከላ እቲ ምስጢር ስለ ዝምስጣ ሓደ መዓልቲ ንሰለስተ መዓልቲ ምግቢ ኣይትጥዕምን ነበረት። ብጣዕሚ ምልክዕቲ ጎርዞን ጓል ሃብታምውን እኳ እንተኾነት ስለ ክርስቶስ ግን ኩሉ ንምንዓቕን መስቀሉ ንምሽካምን ኣይተሸገረትን። ካብ ኒቆሚድያ ስጋብ አንጾኪያ ወንጌል ሰቢኻ እያ። ንወለዳ ወሲኽካ ንብዙሓት ነፍሳት ኣድሒና እያ። ከምኡውን ብዙሕ መከራ ተቐቢላ
بزا معلتي عرفت بيت كريستيان حوارياويت إلى تخبرا عركي دما سلام ابن لحوارياوي تكلا እግዚአብሔር ዘአሃየላ እያቆሰሉ ወአናብስት ወእሳተ እቶን እየህለላ እስመ አምነት ትምህርተ ጽድቅ ከመ ጳውሎስ ይቤላ እስከ ሃድገት አበዊሃ ወገደፈት ብእላ አሜን። መስከረም 23 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን ጻድቃን አውናብዮስን ወእንድርያስ ሰማዕታት፣ ቅዱስ ጎርጎርዮስ መንክራዊ፣ ቅድስቲ ቴክላ ድንግል፣ ቅዱስ ኤዎስጣቴዎስ ሰማዕት። ወርሓዊ በዓላት ድማ ልበ አምላክ ቅዱስ ዳዊት፣ ቅዱስ ጊዮርጊስ ሊቀ ሰማዕታት፣ ነቢየ ጽድቅ ቅዱስ ሰሎሞን ንጉሰ እስራኤል፣ አባ ጢሞቴዎስ ገዳማዊ፣ ቅዱስ ዳንኤል ነቢ፣ አባ ሳሙኤል፣ አባ ስምዖን፣ አባ ገብርኤል። ስለቲ ሰናይ እንተ ጻዓትኩም ከመን እዩ እከይ ዝገብረኩም ስለ ጽድቂ እኳ ድማ ሓሳረ መከራ እንተ ጸገብኩም ብፁዓን ኢኹም። ካብ ፍርሓቶም ኣይትፍርሑ ኣይትሰንብዱውን ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ ዝተዳለኹም ኩኑ። ግናኸ ብዓቕልን ብፍርሓትን ደኣ ይኹን። ቀዳማይ ጴጥሮስ ምዕራፍ 3 ፍቕዲ 13 አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ በአፈ ቅዱሳን ትጉሃን መላእክት ይተአረመለይ። አሜን።